ግዜ እግረይ መሊኤ ከይስጉም፣ ስራሐይ ብግቡእ ከይዓምም፣ ሓሳብ ልበይ ከይፍጽም፣ ጎቦ ልበይ ጌርካኒ ኣይጥዑይ ኣይሕሙም። ኣብ ጥራይ ጎልጎል ትም ኢለ ክህውትት፣ ንዘይዘንብ ደበና ከቋምት፣ መሬት ወጊሑ ይጽልምት። ግዜ ብሰንክኻ ሕምስምስ ኢለ፣ መልክዐይ ተደዊነ ዘይምሱል መሲለ፣ ዋው ኣቢልካኒ ዳርጋ ተጸሊለ። ዘገርም እዩ፣ ብምህሮይ ደንቂረ፣ ብንኡሰይ ኣሪገ፣ ጸሓይ ክጽሎ ይውዕል ኮፍ ኢለ ኣብ ኣፍ ደገ። ገና ከሎ ሕልናይ ዓሪቡኒ፣ ብንግኡ መሬት ጸልሚትኒ፣ በዲልካኒ ግዜ ርምስ ኣቢልካኒ። ምስለይ ለዊጥካ መልክዐይ ደዊንካዮ፣ ዕድለይ ሴርካ መጻኢየይ ኮሊፍካዮ። ግዜ በደልካ ኣብ ልዕለይ መዓስ እዚ ጥራይ፣ ብሰንክኻ ኣካላተይ ብሓዊ ነዲዱ፣ ልበይን ኩሊተይን ብኻራ ተሓሪዱ፣ ከም ስጋ ብዕራይ ንዕዳጋ ወሪዱ። ግዜ እዚ ከይኣክል ናይ ዘመንና ጓሓሉ፣ ኣባኻ ተወጢሖም ኣብ ርእሰይ ሸሸብሉ፣ ቃርሳ ይጻወቱለይ ብኣይ የሽካዕልሉ። ስለዚ ግዜ ብእውነት እየ ዝብለካ፣ ግዜ እንተ ደኣ ረኺበልካ፣ ኣበይ ከይድቅሰልካ፣ ብረተይ ኣልዒለ ክጋደል እየ፣ ክቃለስ ኣንጻርካ፣ ኣይክሕለልን እየ ኣላሽ ከየበልኩኻ። በቃ ኣብ እግረይ ከየንበርከኽኩኻ፣ ጎይታኻ ምዃነይ ከየእመንኩኻ፣ ኣይክድቅስን እየ ብኣኻ። ግዜ። ገጣማይ ተኽለ ገብረመድህን፣ ኤሊዛ።